جزية بصعينا ديس ويس صلاينا مبزحتيو جزية خم ገንዘብ እዩ ንብል እዚ ግን ግዜ ዝተዋህበ ኣዝዩ ንእሽተይ ግምት እዩ ገንዘብ ተጠፊኡካ ብፃዕርኻ ክትክኦ ትኽእል ኢኻ ዝኸሰርካዮ ገንዘብ ወይ ድማ ትካል መሊስካ ክትጣይሾ ትኽእል ኢኻ እታ ቅድሚ ሒደት ሰከንድታት ዝሓለፈት ግዜ ግን ንዘለኣለም ካብ ኢድና ወፂያ መሊስና ናትና ክንገብራ ይንኽእልን ኢና ነታ ዝሓለፈት ሰከንድ በዋሎ ሓንቲ ኣብዚ ዓለም እዚ ዘሎ ገንዘብ ወይ ከዓ ዝኾነ ንስኹም ክቡር ትብልዎ ነገር ክትዕድጉዋ ይትኽእሉ ግዜ ገንዘብ ኣይኮነን ግዜ ህይወት በዓል እዩ ሓደ ማእኸል ዕድመ ዘለዎ ሰብ ክሳብ 80 ዓመት ክነብር ይኽእል እዩ እንተኢልና ኣብ ሙሉእ ህይወቱ ዘለዎ ኣስታት 4000 ሰሙናት ጥራሕ እየን እሞ ሕስብ መብልዎ ኣብ ሓንቲ ጥርሙዝ 4000 ዕንቁ ኣለኹም ንብል ኣብ ነፍሲ ወከፍ መወዳእታ ሰሙን ሓንቲ ዕንቁ እንዳውፀኹም እናደብረኹም ኢኹም ሎሚ ክንደይ ዕንቁ ተሪፈናኹም ኣለዋ ፀገምና ግዜ ዘይምህላው ኣይኮነን እቲ ዝዓበየ ስነ ኣእምራዊ ስንፍናና ብዙሕ ግዜ የለን ኢልና ንርእስና ምትላልና እዩ ነዛ ስራሕ ፅባሕ ክሰርሓ ንወለደይ ፅባሕ ደው ኢለ ክዘራርቦም ነቲ ዝሓለምክዎ ትካል ፅባሕ ከጀምረ ፅባሕ ግን ከዓ ፅባሕ ህይወት ንዓና መፅባዕ ዘይኣተወትልና ምዃኑ ንርትዖ ስለምንታይ ኢና ግን ስራሕና ንፅባሕ ነመሓላልፍ ሊቃውንቲ ስነ ኣእምሮ ሰባት ዝሑላት ስለ ዝኾነ ይኮነን ስራሕ ዝድንጉ ይብሉ እቲ ሓቂ ክነግረኩም ንሕና ስራሕና ፅባሕ ነመሓላልፍ ንሓደ ዓሚቕ ዝኾነ ናይ ውሽጥና ስቃይ ንምህዳም ኢልና ኢና ሓደ ዓብዪ ስራሕ ክንሰርሕ ከለና ፍርሒ ይስምዐና እንተወደቅኩ ኸ ዓቕሚ ተሰኣን ኩሉ ኸ ዝብል ጭንቀት ስለ ዝወርሰና እዩ ነዛ ቃንዛ እዚኣ ንምህዳም ድማ ናብ ሞባይልና ናብ ቲክቶክ ፌስቡክ ወይ ከዓ ዩቲዩብ ሓፂልና ንጠፍእ ማሕበራዊ ሚድያ ንጥቀም ግዜ ስለ ዝተረፈና ኣይኮነን የግዳስ ነቲ ህይወተይ እንታይ ይሰርሕ ኣለኹ ዝብል ናይ ውሽጥና ሕቶ ምእንቲ ክንርስዖ ንጥቀመሉ መደንዘዝ እዩ ንባዕልና ብሶሻል ሚድያ ነደንዝዝ ዘለና እዛ ግዜ እዚኣ ግን ብዘይ ምንም ድንጋፀ ትውንጨፈላ እሞ ከመይ ጌርና ኢና ካብ ባዕልና ስራሕናዮ ቤት ማእሰርቲ ንወፅእ እቲ ቀዳማይ እንኳ ፍታሕ ነቲ ሓቂ ምቕባል እዩ ግዜ ከውስን ምዃኑ ክትፈልጥ ከለኻ ከነፍሲ ወከፍ ደቂቃን ሰከንድን ብደንቢ ጌርካ ተኽብራ ኣካላትኩም ክሓምም ከሎ ናብ ሓኪም ከም እትኸዱ ግዜኹም ክሓምም ከሎ ድማ ክትመርምርዎ ይግባእ ነዚ ድማ ናይ ግዜ ገምጋም ወይ ከዓ ታይም ኦዲት ንብሎ ግን ዝዕዮ እዚ ዝወኩም ዘለኹ ስራሕኩም ዝያዳ ገንዘብ ምእንቲ ክትረኽቡ ወይ ድማ ማሽን ምእንቲ ክትኾኑ ኣይኮነን እዚ ዝብለኩም ዘለኹም መወዳእታ ዓድሜኹም ምስ በፃሕኹም ንድሕሪት ግለፅ ኢልኩም ኣይ ግዜ ሞባይል ክጥቀም ወይ ድማ ዋጋቢስ ነገራት ዘሕልፎ ዝነበርኩ ግዜ ምስ ደቀይ ምስ ስድራይ ወይ ነቲ ዝፈትው ሕልመይ ምህናፅ ሕሊፈዮ ነይረተ ዝኸውን ኢልኩም ከይትጠዓሱ ምእንቲ እዩ ንሓደ ሰሙን ግዜኹም ኣበይ ይኸይድ ከም ዘሎ ፀሓፍዎ ምስ መን ከም ትሕልፍዎ ዘለኹም ክንደይ ዝኣክል ሰዓታት ተዊድኩም ከሎ ኸማ ይፈስስ ኣሎ ነዚ ሓቂ እዚ ብዓይንኹም ስረኣኹም ህይወትኩም ዘለኣለም ክቕየር እዩ እተን ዝሓለፈ ዓንቁታት ናይ ህይወትኩም ሓሊፈን እየን ኣብቲ ዝሓለፈ ክትጠዓሶ ይግባእኩም እቲ ሓቂ እዚ እዩ ገና ኣብ ጥርሙዝኩም ዝተረፋ ብዙሓት ዕንቁታት ኣለዋኹም ሎሚ ነዘን ዝተረፋ ዓንቁታት ብኸመይ ኢኹም ትጥቀሙለን ንስኹም ጥራሕኹም ትወስኑ ግዜኹም ብኸመይ ክትሕልፎ ከም እትኽእሉ ናየኖት ነገራት ቅድሚያ ክትቡ ከም ዝግባእኩም ከዓ ባዕልኹም ጥራሕኹም ክትወስኑ ዘለኩም ቅድሚ ብዙሕ ዓመታት መበል 34 ፕሬዚደንት ኣሜሪካ ዝነበረ ድዋይት ኣይዘንሃወር ሓንቲ ንዓለም ዘደመመት ፍልስፍና ተዛሪቡ ነይሩ ከምዚ ድማ ይብል እቲ ኣገዳሲ ዝኾነ ነገር መብዛሕትኡ ግዜ ህፁፅ ኣይኮነን እቲ ህፁፅ ዝኾነ ነገር ድማ መብዛሕትኡ ግዜ ኣገዳሲ ኣይኮነን እዩ ሕሰብዎም መዓልታዊ ህይወትና ዝበዝሕ ግዜና ዝወስዱ ነገራት እቶም ብቁልጡፍ ዝጎዩ ህፁፃት ነገራት እዮም ስልክ ክትድውል ከለኻ ህፁፅ ነገር እዩ ሓደ ሰብ ሃንደበት ክፅዋዕካ ከሎ ህፁፅ ነገር እዩ ግን ኣገዳሲ ድዩ ምናልባት ኣይኮነን እቲ ዘገርም ሓቂ ግን እቶም ንህይወትና ዝቕይሩ መጻኢና ዝሃንፁ ኣገደስቲ ነገራት ድምፂ የብሎም ስፖርት ምስራሕ መፅሓፍ ምንባብ ንሞያኻ ዘማዕብል ትምህርቲ ምውሳድ እዚኦም ኣዝዮም ኣገደስቲ እዮም ግን ድማ ህፁፃት ኣይኮኑን ሎሚ ስፖርት ዘይሰሪሕካ ሎሚ ይትመውትን ኢኻ ስለዚ ድማ ነቲ ብስቕታ ዝፅበየና ኣገዳሲ ነገር ራሕሪሕና ነቲ ዝጎይ ህፁፅ ነገር ክነጓይ ንውዕል
እቲ ዕላማና ንኹሉ ብማዕረ ምስራሕ ኣይኮነን፣ እቲ ምስጢር ቀዳምነትን ዝወሃቦ ነገር ምፍላይ። እቶም ኣብ ዓለም ዕዉታት ዝበሃሉ ሰባት መብዛሕትኡ ግዜኦም ዘሕልፍዎ ኣብ ዘገዳሲ ዝኾነ ግን ከዓ ዘይህፁፅ ዝበሃል እዩ። ንሳቶም ፀገም ክሳብ ዝፍጠረ ይፅበዩን እዮም። ፀገም ቅድሚ ምፍጣሩ መደብ ይሕፅፁ። ስለዚ ካብ ሎሚ ጀሚርኩም ነፍሲ ወከፍ ኣብ ቅድሚኹም ትመፅእ ዕማም ሓንቲ ሕቶ ሕተትዋ። እዚ ሕጂ ዝገብሮ ዘለኹ ነገር ንሕልመይ ንመጻኢ ዕላማይ ኣገዳሲ ድዩ ወይስ ክገብሮ ስለ ዘለኒ ጥራሕ እየ ዝገብሮ ዘለኹ? እዛ ሕቶ እዚኣ ንኣንፈት ህይወትኩም ብሙሉእ ክትቕይሮ እያ። ነቲ ኣገዳሲ ዝኾነ ስራሕና ፈሊናዮ ኣለና ንበል። ሕጂ ብኸመይ ኢና ንሰርሖ ዝብል ከዓ ንርአ። ኣብዛ ብማሕበራዊ ሚድያን ብቴክኖሎጂን ዝተረበሸት ዓለም ሓደ ዝጠፍእ ክእለት ኣሎ። ንሱ ድማ ብዘይ ዝኾነ ይኹን ረብሻ ንነዊሕ ሰዓታት ትኹረትካ ናብ ሓደ ነገር ናይ ምእካብ ዓቕሚ እዩ፣ ወይ ድማ ጥልቀት ዘለዎ ስራሕ ዲፕ ወርክ እዩ። ሓደ ደብዳቤ ክትፅሕፉ ወይ ከዓ ሓደ ፕሮጀክት ክትሰርሑ ኮፍ ክትብሉ ከለኹም ኣብ ውሽጢ 5 ደቂቓ ዘይመልእ ሞባይልኩም ትጥውቑ። መን ደው ኢሉ መን ቴክስት ሰዲዱ ኢልኩም ደጋጊምኩም ትሪእዋ። እቲ ዝሕዝን ሓቂ ግን ሓንሳብ ትኹረትኩም ዝተሰረቐ ኣእምሮኹም ናብቲ ዝነበሮ ሙሉእ ንሙሉእ ንምምላስ ኣስታት 23 ደቂቃ ይወስደሉ። ትሪእዎ ዘለኹም ክንደይ ዝኣክል ግዜኹም ብኾንቱ ከም ዘባኸንኩም። ስለዚ እቲ ተግባራዊ ፍታሕ ግዜኻ ፕሮግራም ምግባር እዩ። ኣብ ክንዲ ሎሚ ብዙሕ ስራሕ ኣለኒ ትብሉ ንነፍሲ ወከፍ ሰዓት ስም ሃብዋ። ንኣብነት ካብ 2 ሰዓት እስካብ 4 ሰዓት ናይ ንግሆ ዘሎ ጥልቀት ዘለዎ ስራሕ ክሰርሕ የብሉ። ሞባይልኩም ኣብ ካሊእ ክፍሊ ቀምጥዋ። ካብ 4 ሰዓት እስካብ 4 ፈረቓን ዘለኻ ኢሜይልን ወይ ካሊእ መሰጃት ክምልስ የልኩም መደብ ገበርሉ። ግዜኹም ከም ሓደ ባዶ ሻራ እዩ። ነፍሲ ወከፍ ደቂቓ እንታይ ክሰርሕ ከም ዘለዋ እንተዘይነጊርኩምዎ ካልኦት ሰባትን ካልኦት ኩባንያታትን ከምኒ ፌስቡክን ቲክቶክን ዝኣመሰሉ ግዜኹም መንዚዖም ናብ ግሊ ረብሖም የውዕልዎ። ሞባይልኩም ንእሽተይ ዋላ ትኹን ደኣ እምበር ዋና ትኹረትኩም ሰዳቒት ኣጠቓቕማ እንድሕር ዘይክኢልኩም ኣብ መዓልቲ ዝተወሰነ ግዜ ሞባይልኩም ዓፂኹም ንኣእምሮኹም ነፃነት ሃብዎ። ነፍሲ ወከፍኩም ሓንቲ ሕቶ ክሓተኩም። ሎሚ ኣብ ህይወትኩም ዘለኩም ኩሉ ፀቕጥን ውጥረትን ንስኹም ባዕልኩም ዝመረፅኩም ወዲስ ወይስ ንኻልኦት ሰባት ከይንሓርቕ ኢልኩም ዝተቐበልኩምሞ? መብዛሕትና እወ ንብል ንሓደ መሳርሕትና፣ ንሓደ መሓዛና፣ ንሓደ ዘይጠቅም መደብ ነፍሲ ወከፍ ፍሺ ዝበልኩምላ ንኻሊእኻ እምቢ ትብልዎ ኣለኹም ማለት እዩ። ንኣብነት ንሓደ ዘይጠቅም ቆፀራ እሺ እንትትብልዎ ንወለድኹም፣ ንጥዕናኹም ወይ ድማ ንሕልምኹም እምቢ ትብልዎ ኣለኹም ማለት እዩ። ንሰብ እምቢ ምባል ፅልኢ ኣይኮነን፣ ንግዜኻን ንህይወትካን ክብርን ዋጋን መሃብ እዩ። ንሓደ ስራሕ ወይ ድማ ንሓደ ሰብ እምቢ ምስ በልኩም ሰለስተ ነገራት ትጥቀሙ። ቀዳማይ ክብርኩም፣ ሰባት ንግዜኹም ከኽብርዎ ይጅምሩ። ካልኣይ ትኹረትኩም፣ ናይ ምስትዋስን ናይ ምዝካርን ዓቕምኩም ጥዑይ እዩ። ሳልሳይ ሰላምኩም፣ እቲ ውሽጣዊ ጭንቀትኩም ይሃድእ። ንኹሉ ሰብ ክንሕጎስ ኢልና ንጭነቕ፣ እቲ ሓቂ ግን ንኹሉ ሰብ ንምሕጓስ ትፍትን ተኾንካ ኣብ መወዳእታ ንባዕልኻ ትረኽባ ኣለኻን። ህይወትኩም ኣብ ናይ ካልኦት ሰባት ቁፅጥር ትውዕል ኣላ ማለት እዩ። ስለዚ ካብ ሎሚ ጀሚርኩም ንባዕልኩም ጥራሕ ንበሩ። እስካብ መወዳእታ ስለተኸተልኩምኒ ካብ ልቢ የመስግን። ብኻሊእ ብዝበለፀ ትሕዝቶ እስካብ ንረኸብካ ሰሰናዩ ፅቡቕ ንዓኹም።